ከምኡ ይኸውን ይብል ነይረ፣ ሎማዓንቲ ኮይና ኣላ። እንኳዕ ብሰላም ተራኸብና። እታ ካልኣይቲ ኣብዚ ኣጋጣሚ መጽሓፍ ኣብዚ ቀረባ ግዜ ጽሒፈ ኣብ ሕትመት በቒዐ። መጽሓፈይ ከዓ ንመጀመርያ ግዜ ኣብዚ ናብ ህዝቢ ክትቀርብ እያ ማለት እዩ። ኣብ ወፍሪ ሰላም ቀሪባ ክበሃል ከሎ ዝተፈልየ ታሪኻዊ ዕለት እዩ ንዓይ። እቶም ኣብዚ ዝመጻኹም ደጊመ ከመስግነኩም እፈቱ። ሓንቲ ኣላ ከም ህዝቢ እውን ኩሉ ግዜ ክንወስዳ ዝግብኣና ዝብላ፣ ኣብዚ ዓዲ መጀመርያ ቅድሚ ምእታወይ ቅድሚ 5 ዓመት ዝተዋሃብኩዋ እያ። እንታይ እያ ትብል መፍትሒ ሂባትኒ እታ መምህረይ። ድሕሪ 5 ዓመት ኣበይ እየ ክርእየካ ዝደሊ ትብል መፍትሓ ነይራ። ኣነ ከዓ ዝመስለኒ ፅሒፈ። ካብቶም ዝበልክዎም ዳርጋ እቶም 70 ፐርሰንት ገይረዮም። ኣነ እዚ ህዝቢ እዚ፣ እዞም መንእሰያት ብፍላይ ድሕሪ 5 ዓመት ኣበየናይ መድረኽ ኢኹም ከተብፅሕዎ እዚ ህዝቢ? ንሕና እንኳን ኣሕዋት ኮይንናሲ ሰላም ሃይማኖት ኣይደሊ፣ ዓሌት ኣይደሊ፣ እምነት ኣይደሊ። ሰላም ሰላም እዩ። ኩሉ ሰብ ዝምነዮ እዩ። ሰላም እንተፈጢርና እንስሳ ሰላም ክረክብ እዩ፣ መሬት ሰላም ክረክብ እዩ፣ ሃብቲ ዓለም ከዓ ብግቡእ ክንጥቀመሉ ኢና። ከም ህዝቢ ተፈላሊና ክሳብ ክንድዚ ዓመት ክንከይድ ዘሕዝን ነገር እዩ። ኣምላኽ ካብ ሕጂ ግን ከቕልለልና እዩ። ኣምላኽ ኣይኮነን፣ ንሕና ኢና ክንገብሮ ንኽእል። ሕጂ ኣምላኽ ንዓና ዝሓስብ ርእሲ ሂብና ኣሎ። ዝትግበር ክንትግብር ከም ንኽእል ፈጢርና ኣሎ። ናይ ምትግባርን ናይ ምግባርን ዕላማ ኣባና እዩ ዝኸውን ማለት። ስለዚ ሓላፍነት ንውሰድ። ብስምዒት ዘይኮነ ብርድኢት ንተኣከብ። ሎማዓንቲ ካብቶም ኣብ ደገ ዘለና እቶም ኣዚና ውሑዳት ክንከውን ንኽእል ኢና ብቁፅሪ። ብኣብ ርእስና ዘሎ ሓሳብ ግን ኣዚና ዝበዛሕና ኢና። ስለዚ ኣነ ሓደራ ክብል ዝደሊ ንሰላም ኣይንተሓረም። ኣብዚ ውሽጢ እውን ክትዘርጉ ክትፅይቑ ዝመፁ ትኽእሉ ሰባት ትህልዉ ትኾኑ፣ ኣይትጋገዩ። ሰላም ወላ ንፀላኢኻ ሰላም ክትምነ ኣለካ። ሓንቲ ክንመሃራ ዝግብኣና ሕድገት፣ ሕድገት ንግበር፣ ሕድገት ንፍለጥ። ኣብ ታሪኽ ብፍላይ ከም ሕብረተሰብ ከይቐፅለና ዝኽእል ታሪኽ ዓምጠቕጠቕ ኣይንበል፣ ሕድገት ንግበር። ሕድገት ተጌርካ እዩ ሰላም ዝመፅእ። ሕድገት እውን ክንመሃር ኣለና። ብኤጎ ኣቦታተይ ኢሎማ ነይሮም፣ እታ ኤጎ ቶታል ካብ ርእስና ትጥፋእ። ሕጂ ከም ሕብረተሰብ ክንቅፅል እንተኮይና እቲ ናይ ብሓቂ ክንበሃሃሉ ዘለና ክንበሃል ስለ ዘለና እዩ። ሎማዓንቲ ሓደ ዛንታ እየ ኣቕሪበ ዘለኹ። ኣይ ሆፕ ንዓኹም ክርድኣኩም እቲ ዛንታ ናተይ። ኣብዚ ሓፂር ግዜ እየ እቲ መደብ ዕድመ ምስ ተዋህበኒ ክገብሮ ተገዲደ። ኣፃርየ ዘይምምፀይ ወይ ኣፅሙቕ ኣቢለ ሕፅር ኣቢለ ዘይምምፀይ ከይትቕየሙኒ፣ ብዝተኻእለ መጠን ግን ክትርድኡለይ ተስፋ ይገብር። ብፅሞና እንተሰሚዕኩምና ከዓ ዝበለፀ ክትርድኡ ኢኹም ዝብል ሓሳብ ኣለኒ። እታ ዛንታ ናተይ ለባማት ክንስና ዓሽና እያ ትብል። ብሎሚ ቅድሚ 20 ዓመት ኣቢሉ ዝነበረ ሕሉፍ ተዘክሮየ ከዘንትወልኩም። ግዚኡ ክራማት ዝጅምረሉ ዝነበረ፣ ሓረስታይ ከዓ ንናይ ዓመቱ ምህርቱ ንምእካብ እናሓሰበ ምህርቱ ናብ መሬት ዝደፍኣሉ ናይ ክረምቲ መጀመርታ እዩ ዝነበረ። ካብ ብማሕረስ ዝናበሩ ስድራ ቤት ተወሊደ። ካብታ ነብሰይ ክፈልጠላ ዝጀመርኩ መዓልቲ ኣትሒዘ ንወለደይ እናተኣዘዝኩ ክገዝኦም ግቡአይ ነበረ። ስለዚ ንግሆ ተንሲኤ ከምቲ ልሙድ ኣብዑር ሓሰር ከብልዕ ንወላድየይ ማሕረስ ከብርዮ ከም ንቡር ወሲደዮ። ጠሊ ዘለዎ ክራማት እዩ ነይሩ። ኣቦይ ተንሲኡ ናውቲ ማሕረሱ እናኣዳለወ ከሎ፣ ኣደይ ከዓ በቲ ሓደ ቁርስና ተዳልው፣ በቲ ሓደ ድማ ብን ንኽሰትዩ ሸበድበድ ትብል ነበረት። ኣብ ገዛና ሰበት ጥራይ እዮም ሩፍ ኢሎም ቡን ዝሰትዩ እምበር፣ ኣብቲ ናይ ስራሕ ግዜስ ህርኩትና ስለ ዝነበረ፣ ክሳብ ኣወል ትወርድ፣ ክሳብ ድጋም ትወርድ እናበሉ ተወሳኺ ስራሕ እዮም ዝሰርሑ ዝነበሩ። ካብቲ ቁርሲ ቡን ተዋሂበ እናዓጸድኩ ኣብዑረይ ግደፍ እንዳበልኩ የብልዕ ነበርኩ። ኣብዑር እናብላዕኩ በረኻ ኣብ ዝወፍረሉ ሬድዮ ምስማዕ፣ ጽሑፍ ምንባብ ኣዝዩ እዩ ደስ ዝብለኒ ዝነበረ። ኣብዑረይ እናብላዕኩ ከምቲ ልሙድ ሬድዮ እሰምዕ ኣለኹ። ብውሽጢ ገዛ ድማ እታ ለዋህ ዓባየይ ካብ ወጋሕታ ኣትሒዛ ጸሎታ ብእዝጌታ ተዕርግ ኣላ። ዘወትር ጸሎታ ትገብሮ፣ ክትገብር ከላ ተዘውትሮም ዝነበረት ካብ ሕማቕ ጎረቤት፣ ካብ እሾኽ ምድሪ ቤት ኣድሕነና እዩ ዝነበረ። ሬድዮና ኸኣ ካብ ስርዓት ወያነ ከም በስመ ኣብ፣ ጃንዳ ወያነ ከም ኣቡነ ዘበሰማያት ደጊማ ዜና ወጻኢ ምስ በለት ከኣ ኣሜሪካ ኢላ ተዕርግ ነበረት። ኣነ ናብራ ቆልዓ ግዲ ኮይኑ ኩለን የተሓሕዘን። ነታ ጸሎት ናይ ዓባየይ ከም ሕማቕ ጎረቤት ህዝቢ ትግራይ፣ ከም እሾኽ ምድሪ ቤት ከኣ ጻዕዳ ግናዕ እዩ ስለ ዝበሃል ኣሜሪካ ኢለ ነናተን ይከፋፍለን ነይረ። ቁርስና ቆሪስና፣ ናውቲ ማሕረስና ተሰኪምና ናብ ወፍሪ ንወፍር። ምስ ኣቦይ ኣብ ናይ ምሳሕ ግዜ ምዕላል ባህ እዩ ዝብለኒ ዝነበረ። ስለዚ ኣብ ምሳሕ ብዛዕባ ቤተሰብ ኢና ነዕልል ዘለና። ዕላልና ብዛዕባ ሙሉእ ስድራ ኣብ ውሽጢ ሃገር፣ ካብ ሃገር ወጻኢ ዝወጸ ዘለውን ስለምንታይ ተበቲና ንነብር ከም ዘለና ብሕቶን መልስን ኢና ነሰንዮ። ኣቦይ ኣብ ዕላሉ ብዛዕባ ቁመና ሓወቦታተይ ካልኦት ብዙሓት ቤተሰብና ኣብ ትግራይ ከም ዘለዉ ዝነግረኒ ዝነበረ። ብኣግርሞት፣ ኣንታ ኣቦ፣ ንሶም ደኣ ጸላእትና እዮም ምሽ? ሕጂ እዞም ቤተሰብና ምስኦም ኮይኖም ይጸልኡና ኣለዉ ማለት ድዩ? በልክዎ። ዝወደይ ኣይፋሉን፣ ግዜ ዝምልሶ ሓቂ ኣሎ ኢሉ ኣሕጽር ኣቢሉ መሊስለይ። እዛ ሎማዓንቲ ዶ ትኸውን? ንግሆ ተንሲኡ፣ ንግሆ ሰንበት እዩ። ኣደይ ቡን ክትሰቲ ተቐራሪባ፣ ቁርሲ እውን እናቆረሰ እንከላ፣ ኣምላኽ ኣቦይ፣ ካብ ምስ ኣሕዋትና ውግእን ወረ ውግእን ተስምዓና፣ ሕረስ ሓረስታይ፣ ንገድ ነገር ኣይግበረልና፣ ሰላም ፍጠረልና እናበለት ጸሎት ኣዕረገት። ንዓይ ከኣ ኩሉ ክተሓወሰኒ ጀሚሩ። መን እዮም ኣሕዋትና? ንሕና ዝተፈለና ህዝቢ ኢና ምሽ? ካባና ዝበልጽ ከ መን ኣሎ? ብውሽጠይ ከምኡ በልኩ። ድሕሪ ቁሩብ መዓልቲ ሓደ ረፍዲ ረድዮ ከም ኣመላ ዜና ከተመሓላልፍ ጀመረት። ከምቲ ዘይልሙድ ወያነ ምባል ገዲፋ፣ ኣብ መንጎ ኣሜሪካን ኢትዮጵያን ዘሎ ናይ ዶብ ምስሕሓብ ብሰላማዊ መንገዲ ንኽፍታሕ ዘእንፍት ዜና ሃበት። ኣደይ እልል በለት። ብርኽቲ ባሕቲ እናበለት ሓጎሳ ገለጸት። ሓጎስ ናይ ወላዲተይ ንዓይ እውን ሓጎስ ፈጠረለይ። ዋላ እኳ እቲ ዘጋጥም ዝነበረ ግንዛበ እንተዘይነበረኒ፣ ኣብ ወላዲተይ ዝነበረ ሓጎስ ንኹላትና ዕረፍቲ ፈጠረልና። እቲ በቲ ግዜ እቲ ዝሰማዕናዮ ናይ ሰላም ዜና ግዜ ከይወሰደ ቂሙ። ድሕሪ 10 ዓመት ዕድመ ኣኺሉ ወዲ 19 ከባቢ ሳዋ ወሪደ። ሳዋ ምስ ወረድኩ፣ እታ ሬድዮና ዘልመደትኒ ብበትሪ ተቐቢሎም ወያነ ጀሚሮምኒ። መዓስከር ወያነ ድየ ኢለ ሓሲበ። ህይወት ሳዋ መንእሰይ ኤርትራ ብሓንቲ ጸባብ መንፊት ዝሓልፈላ መድረኽ እያ። ህይወት ሳዋ በዳሂት እናኾነት ከደት። ክመረኒ ጀሚረ። ጽውጽዋይ ሻዕብያ መግብና ኮነ። ሓንቲ ቁራስ ህቡኻ፣ ሓንቲ ወያነ ደግሙኻ፣ ማይ ምስኣ ተደሪርካ ኣለኻ ደቅስ። ነዚ ጽውጽዋይ ኣእምሮይ ክቕበሎ ኣይከኣለን። ልበይ እውን ክዓርፈሉ ኣይከኣለን። ስለዚ እታ ዘላትኒ ኣማራጺ ኣብ ሲና ሰብ ይመውት ይሕረድ ኣሎ እንዳተባሃልኩ ሱዳን ምኻድ ጥራይ እያ። ካልኣይቲ ዓዲ እያ። ብልብኻ የፍቅሮም። ነዚ ጽውጽዋይ ሰጊረ ከምቲ ዝሓሰብክዎ ንሱዳን ፈተንኩ። ዕድል ኣይገበርኩን። ተታሒዘ። ተኣሰርኩ። ብዙሕ ግፍዒ እውን ወሪድኒ። ተወዲኡ። ሰራዊት ተመዲበ። ጣጣ ኣይውዳእን እዩ። ብወያነ እዩ ክጅምር። ቀዳመይቲ መዓልቲ ኣኼባ ኮይና፣ ወያነ ጀሚራ። ኦይ፣ እዛ ወያነስ ኣብ ኩሉ እያ ዘላ። ኩሉ ካብቲ ኣኼባ ክትሰምዕ እንከለኻ ከምዛ ወረዲና እዩ። ዋእ፣ መዓስ እዮም ካባና ክለቁ ኮይኑ? ኩሉ ሰብ ብዛዕባኡ ከይሓስብ፣ ኣሕዋቱ ክገፍፍ፣ ድፋዕ ክኹዕት ከም ስራሕ ወሲድዎ። ብዛዕባ እታ ወያነ ትብል ዝሓትት የለን፣ መን እዮም ኢሉ ከዓ ዝምለሰሉ የለን። እዚ ምፅዋር ስኢነ፣ ናብ ትግራይ ክሰግር መዲበ፣ ተታሒዘ፣ ዕድል የለን። ካብቲ ናይ ሱዳን ዝኸፍአ ኣተሓሕዛ ገጢሙኒ። እቲ ምኽንያት ከዓ ንትግራይ ክሰግር ምፍታነይ፣ ንትግራይ ምስጋር ምስ ፀላኢ ምስላልን ዓፅምቲ ስዋእቲ ረጊፅካ ከም ምኻድን ምስ ፀላኢ ከም ምውጋእን ዝቑፀር ዝነበረ። እቲ ዘገርም ኣብ ሃዘኖ እየ ነይረ። ኣዕፅምቲ ዘይኮነ እሾኽ ወጊኡ ወዲእኒ ነይሩ። ጫማ የለን። ካብ ስድራየ ክልምን ክሳብ ዝኸይድ ከዓ ዕረፍቲ ኣይኣክልን። ኣነ ንትግራይ ምስጋረይ ከም ኣሕዋተይ ክሳብ መርሸንቲ ከብፅሓኒ ይኽእል ነይሩ እዩ። ምኽንያቱ እቲ ስራሐይን እቲ ዝነበርኩሉ ቦታን ከምኡ እዩ ዝዕድም። እግዚኣብሄር ግን ይቕረ ኢሉለይ። ካብ ሞት ድሒነ፣ እቲ ግፍዒ ግን ከም ኣመል ወሲደ። 2 ዓመትን 6 ወርሕን ፍርዲ ኮይኑ፣ 5 ወርሒ ምስ ገበርኩ ኣብራኸይ ጠጠው በላ፣ ሃዲመ ወፅየ። ኣይፀናሕኩን፣ ዕድል ገይረ ትግራይ በፂሐ። ትግራይ ኣብ ዝዘገርግሉ ውሽጠይ ተፈራረቐ። ወያ ወያነስ ኣብዚ ዶ ትህሉ ትኸውን? እንታይ እያ ክትገብረኒ? በልኩ። በቲ ወግሒ ፀብሒ ዝሰምዖ ሰኺሩ እዩ ርእሰይ። እንታይ እዩ ዝኸውን ዕጫ ነዛ ነብሰይ እናበልኩ ኣማረርኩ። ሃንደበት ከነሊዕ ዝበሃል ዓዲ ሓንቲ ኣዶ ትረኽበና። ኦይ፣ ካብ ኦም እያ ትመስል። ካብተን ኣደ ዝሰማዕኳ ቀዳመይቲ ቃል ዋይ ደቀይ ትብል ቃል ነበረት። እዝነይ ከምኡ ድዩ ሓቂ ዝሰምዕ ዘሎ? እስኪ ከዳምጾ በልኩም። ቀጺሉ እውን ኣጆኹም ዘም ደቀይ ትኾንዎ የብልኩምን የሕዋትኩም ኢና ሰማዕኩ። ዋ ኣንታ ኣምላኽ ሕልሚ ድዩ ኣስጋዲ እናበልኩ ምስ ውሽጠይ ሙግት ከፈትኩ። እምበር ዶ ብሓቂ ኣብ መሬት ትግራይ ዘለኹ ቢለ ክሓቶም ዘይበልኩ ግን ሓሊፈዮ። ነብሰይ እናተረድኣኒ ኣካለይ ምእዛዝ ኣብይኒ። ኣጆኹም ኣይትፍርሑ፣ ንዑ ሕጂ ነብስኹም ኣጥዕዩ፣ ሓንሳብ ቀኒኹም ናብ መዓስከር ክትከዱ ኢኹም በሉና። መዓልቲ ተወዲኡ ኣብ ሕንጻጽ ዝበሃል መዓስከር ከድኩ። ኣብ ሕንጻጽ ምስ ከማይ ኣሕዋተይ ምቕማጥ ጀመርኩ። ምስ ህዝቢ እቲ ከባቢ ሓቢርና ኣብ ከተማ ንውዕል። መፍለይ የለን። ወያ ወያነ ደልየ ስኢነያ። ኣበይ ደኣ ኣላ? ኣባያ ዝብሉኺ የላን እዛ ወያነ። እዋእ፣ እዛ ዓባየይስ ንኻልእ ኣምላኽ ዶ ትልምን ነይራ? በሎ ደኣ እቶም እሾኽ ምድሪ ቤት ትብሎም ዝነበረት ከኣ በልኩ። ግን ካልእ እዩ። ባህረይ ምስ ሰብ ጸጋ ምዕላል ኣዝዩ እዩ ደስ ዝብለኒ። ብፍላይ ዕብይ ዝበሉ እንተኾይኖም፣ ዝዓበየ ገረብን ዝዓበየ ሰብንሲ እቲ የጽልለካ፣ እቲ ከኣ ብዙሕ የሕልፈልካ እዩ ዝብል ብሂል ናይ ኣቦታት ሒዘ ኣለኹ። ከዕልል ባህ ይብለኒ። ዝረኸብክዎ ዓቢ ከኣ እታ ዘላቶ ፍልጠት ክወስድ እየ ዝደሊ። ሰንበት መዓልቲ እዩ ዝነበረ፣ ጸሓይ መሪሩ። መዓስከር ጸምጸም ይብል ነበረ። ብማዕዶ ኣቦይ ገብረ መድሂን በይኖም ኣብ እግሪ ጽላል ኮፍ ኢሎም ረኣኽዎም። ኣንፈተይ ድማ ናብኦም ኣበልኩ። ኣቦይ ገብረ መድሂን፣ "ከመይ ውዒልኩም?" "ደሓን ዶ ውዒልካ ዝወደይ?" በሉኒ። "ደሓን እየ። እሞ ብሓደ ደኣ ዘወር ዘይንብል?" ኣቦይ ገብረ መድሂን ንእስነተይ ግዲ ሪኦም ቁሊሕ ኢሎምኒ። "ዋዕ፣ ብነብሱ እውን ክላጸመኒ እዩ ዘሎ ንዓናይ" በሉኒ። ተተሓሒዝና ናብ ከተማ ዘወር ክንብል ወዳእና። ኣቦይ ገብረ መድሂን ብዓጀባ ተቐቢሎም ከድና። ኣብ ከተማ ኣቦይ ገብረ ጻድቕ ዝበሃሉ ነባሪ ሕንጻጽ ጸንሑና። ኮፍ ክንብል ብኣኽብሮት ሓቲቶምና። ኮፍ እናበልና፣ "እዞም ኣሕዋተይ ብሩኻት፣ ኣብ ዓድኹም ኢኹም ዘለኹም" እናበሉ ሰላምታ ተለዋወጥና። ድሕሪ ምዉቕ ሰላምታ፣ "እዞም ኣሕዋተይ፣ ግዜ ኣብ ዘለኩም ናብ ቤተይ ዘወር በሉ። ተረኸብና ቁርሲ፣ ተሰኣንና ኸኣ ማይና እናሰተና ነውግዕ፣ መዓት ዝውጋዕ ዕላል እንድዩ ዘለና" በሉና። ኣቦይ ገብረ ጻድቕ፣ "ሓቅኹም ኢኹም ክቡር ሓወይ፣ ዘመን ከፊኡ፣ ሓደ ክንስና ማዕዶ ማዕዶ ክንረኣአ ተፈሪድና፣ ሕጅን ከኣ ከምቲ ዘልክሞ ባህ እናበለና ክንመጽእ ኢና" በሉ። ምክብባሮምን እቲ ምቅርራቡን ደስ በለኒ። ኣንፈት ወግዖም ከኣ መሊሱ መሰጠኒ። "እሀ፣ ሎማዓንቲ እያ እታ ሽሻይ ትርከብ" በልኩ። "ዋንጫ ሃብዮም፣ ሃብዮም ሓሓዶ ክንሰቲ ኢና ክሳብ ዝኣኽለና" በልክዎም። ክንሰቲ ጀመርና። "ከይትስከፉ" በልኩም። ኣቦይ ገብረ ጻድቕ፣ "ዝወደይ ሃብሮም፣ ሎሚ ካብ ዓቢ ዝርሕቕ እምበር ምስ ዓቢ ቀሪቡ እታ ዘላትና ፍልጠት ከትርፍ ዝደሊ የሎን" በሉ። ኣቦይ ገብረ መድህን ትቕብል ኣቢሎም፣ "ገብረ ጻድቕ ሓወይ፣ ሓቅኹም ኢኹም። እዚ ወደይ ኩሎም እቶም ምሳይ ዝነበሩ ገዲፎምኒ መምስ መዘንኦም ምስ ከዱ፣ መጺኡ ምስኡ ዘወር ክብል ብኽብሪ ሓቲትኒ" ኢሎም ኣመስገኑ። ሕቶይ ከቕርብ ዕድል ሃቡኒ። ከምዚ ኢለ ድማ ሓተትክዎም። "ለባማት ንመስል፣ ግን ብስቕታና ንዕሽነት ዝመረጽና ንመስል" በልክዎም። ምኽንያቱ ዕሽነት እዩ ኮይኑ ተሰሚዕኒ። ልቦና ናይቲ ህዝቢ ግን ከምቲ ዘይግለጽ ስለ ዝነበረ መዓስከር ምስ ኣተኹ። ክልቲኦም ተዛረብ ተዛረብ ተባሃሂሎም ቀልዓለም ገበሩ እሞ ኣቦይ ገብረ ጻድቕ ክዛረቡ ዕድል ተዋህቦም። "እወ ዝወደይ፣ ንሕና ስያመና ብዙሕ እዩ። ብዙሓት ገበርቲ እከይ ፈተውትና ተመሲሎም ኣትዮም ሕንዚ ዘሪኦምልና እያቶም። ቀደም ንካልኣሲ ንኽንደይ ጸላእቲ መኪትና ኢና። ዛንትኡ ኣብ ጉራዕ፣ ኳዓቲትን ካልእን ኣሎ። ኣብኡ ስለ ዝዓበኻ እየ። ብዙሕ ቦታታት ኣሎካ። እዞም ወረርትና መሬትና ዘይኮነ ኣውራ ስነ ልቦናዊ ታሪኽና ኣመጻጽኣና እዮም ኣዘናቢዖም" በሉኒ። "ንህካ ሎሚ ቋንቋና ሓደ ስለ ዝኾነ ጥራይ ኣሕዋትና ዝብሉ ንብል ዘለና ዝመስሎም ኣለዉ። ዝወደይ፣ ንኩናማ እንተሓተትካዮ ኣሕዋት ኢና፣ ንዓፋር እንተሓተትካዮ ኣሕዋት ኢና ዝብሉኻ፣ ንሕና ግን ንምጽዋይ እዩ ዝኸብድ" በሉኒ። እቲ ቃንዛ ኸኣ ኣብ ልቦና ግዲ ነይሩ መሊሱ መረቐኒ። ኣቦይ ገብረመድህን ተቐቢሎም ዝበሃል ገብረጻድቕ ሓወይ ኢሎሞ እያቶም። እወ ዝወደይ፣ እቶም ጸላእትና ንባህልና ቀዲሞም ኣጽኒዖሞ እዮም። ስለ ዝኾነ እዮም በብእዋኑ ኣጀንዳ እናኸፈቱ ነቲ ኣብ ክልተ ሃገር ምህላውና ኣተኣሳሲሮም ጽልኢ ዝነዝሑልና። እዚ ድማ ካብ ስቕታናን ኣቐዲምና ብዛዕባ ቀጻልነትና ኣመት ዘይምግባርናን እዩ። ዝወደይ፣ ንሃና ዝኸፍአ ዝገብሮ ኣብ ሓድሕድና ንቑሓት፣ ኣብ ጸላእትና ግን ድሒሩ ዝርድኣና ምዃኑ እዩ ኢሎም ተቐንዘዉ። ንህካ ደኣሲ ካብ ሕማቕና መናገፊ ስደት ኢና ንመርጽ። መፍትሒ ስለ ዘይኮነ፣ እንሆ ንዓኹም ከማን ኣረኻኺብኩም ኣሎ። ሎሚ ዝወደይ፣ ቅርሺ ሃበኒ ዝበልካዮ ሰብ ንምንታይ እናተባህለ፣ ንሕና ግና ደቅኹም ሃቡና ንኹናት ተባሂልና፣ ስለምንታይ ካልእ መፍትሒ የለን ድዩ ኣይንብልን። ብሞት ደቅናስ ሰላም ደሊና። ምስ ኣረግና ኮን መን እዩ ክትውረና? ግን ዝወደይ፣ ባህገይ ሓደ መዓልቲ እዚ ህዝቢ ጸሓዩ በሪቑሉ ክተሓቖፍ ክሪኦ እየ በሉ ኣቦይ ገብረመድህን። ኣቦይ ገብረጻድቕ ተቐቢሎም፣ እታ ክትከውን መዓልቲ ኣብ ግዜ ሓዘን ካብ ዝኸፍእ ናይ ሓጎስ ንብዓት ከንጀርብብ እዩ በሉ። ንብዓት ሓጎስ ደረት ከም ዘይብሉ እዮም ዝገለጹ። ዕላልና ኣይተወደአን፣ ግን መሬት መስዩ ዓይኒ ሒዙ ክንፈላለ ግድን ኮነ። ክንራኸብ መዓልቲ ቆጺርና ተፈላለና። ንእስነትን ስደትን መዓልቶም ኣኺሎም። ነቲ ለዋህ ህዝቢ ገዲፈ ክወጽእ ተገዲደ። ንጽባሒቱ ከምኡ ስለ ዝኾነ ሃንደበት ተበጊሰ ድሕሪ 2 ዓመት ኤውሮጳ ኣትየ። ደሃይ እቶም ዘኽብሮም ሓቲተ ይናፍቑኒ ከም ዘለዉ ኣውጊዖምኒ። ድሕሪ ወርሒ ናይ ሰላም ተስፋ ዝተሰምዐ ብዛላምበሳን ሰንዓፈን ብዓዲ ዃላን ሓውን ሓፍትን ውሉድን ወላድን ተራኺቦም ንብዓት ሓጎስ ክውሕዝ ተራእየ። ኣካ እዞም ቦታ ዝበልዎ በልኩ። ተብተብ እናበልኩ ኣብ ስራሐይ ውዒለ ገዛ ቅድሚ ምእታወይ ናብ ቴሌፎነይ ምፍታሽ ኣትየ። ክድውለሎም እንታይ ይስምዖም ይህሉ? ብህይወት ክህልዉ ዶ በልኩ ነዊሕ መዓልቲ ስለ ዝተፈለኹ። ኣቦይ ገብረጻድቕን ኣቦይ ገብረመድህን ደወልኩሎም። ሕንቕ ሕንቕ እናበሉ ተቐቢሎምኒ። ዝወደይ፣ ደጊም ሞት ከም ኣዳም ሕድሪ እዚ ህዝቢ ርኢኻዮ ኣለኻ። ጽልኢ የብሉን። ስለዚ ተመሃር፣ መድሕን እዚ ህዝቢ ኩን። ምስ የሕዋትካ ተኣኪብካ ዘቲ። ናህና ሕመቕ ኣይተልዕሉ። ናህና ሕመቕ ዘይኮነ ንስኹም ብሓላፍነት እጃምኩም ክትዋጽኡ ጽዓሩ። ምኽንያቱ ታሪኽ ታሪኽ እዩ። እቲ ክትቅጽልሉ ዝግብኣኩም ምፍላጥ ግን ቅኑዕ እዩ ዝወደይ። ኣብኡ ሓያላትን ንፉዓትን ኩኑ በሉኒ። ንህዝብና ካብ ክልተ መርዛማት ኣትማን ነጽልዎ። ድሕሪኡ እቲ ናይ ቀደም ገበል ህላወና ክህስስ ዝተነፍሐ እዞም ኣትማን ምስ ተኣልዩ ጎሰስ ክብል ገዲፍናዮ ክንውንጨፍ ኢና። እዚ ህዝቢ ህይወት ክረክብ እዩ፣ ንዘለኣለም ድማ ተሓፊሩ ክነብር እዩ ቢሎም ምዒዶምኒ እሞ ናባኹም ናብዛ ሎማዓንቲ ረኺበኩም ዘለኹ የሕልፍ ኣለኹ። ንሰላም ደው ኢለ ኣለኹ። ንጨቆንቲ እኳ ዋጋ ዝኽፈልስ ንሰላም ደኣ ወላ ይደጋገም ደው ኢለ ኣለኹ። የቐንየለይ። ብዙሕ ክብል እደሊ።